ውዒለን ሓዲረን ምጥናሰን ዘይተርፍ እዩ ነይሩ። ኮይኑ ድማ ጠኒሰን። ባሻይ በዓል ገዛ ምስ ኮኑ ኣብ ዓመቱ ካልኣይ ወዲ እውን ወለዳ። ኢዱን እግሩን ንባሻይ እዩ ዝመስል፣ ካሊእ ሰውነቱ ግን ናይ ኣዲኡ ሒዙ። እኒ ስላስ ክልቲኦም ደቀን እንዳዕበያ ንባሻይ ገብረ ማርያም እውን እንዳፀወራ ከርፋሕ ናብራ ደፍኣ። ካብቲ ዘለውኦ ዝሐሸ ናብራ ንዐአን ዝግበአን ምዃኑ ስለ ዘይፈልጣ ግን ከፊኡኒ ኢለን እንተማርራ እውን ኣይስምዓን። ብሰማየ ሰማያት ከምኣ ኢለን ንኽነብራ እውን ዝተወሰነለን ክቕየር ዘይኽእል ዕድለን ገይረን ስለ ዝወሰድኦ እንተበዝሐ ክልተ ኢደን ንሰማይ እንዳዘርግሓ ምድሪ ቤተን እውን እንዳጠፍጠፋ ንመድሂነ ኣለም ክጠርዓ እንተኾይነን እምበር ካብኡ ዝተፈለየ መፍትሒ ናብ ኣእምሮአን መፂኡለን ኣይፈልጥን። ባሻይ ንተኪኤ ምስ ወለዱ ኣብ ካልኣይ ዓመቱ ዘይቋረፅ ደቂ ጽንዓቶም ፍረ ረኺቡ ናይ ወረዳ ዳኛ ኮይኖም ተሸይሞም። ካብ እምባሰራዋት እውን ተቐየሩ። ተቐይረ ኢሎም ግን ነነይ ስላስ ኣይነገርዎንን። ዓዲ በፂሐ ክምለስ ኢሎም ዘለዎም ጥሪት ኩሉ ጠቓሊሎም መሰስ እዮም ዝበሉ። ሰብ ኣብ ወሰን ሩባ ዘጽለለላ እምኒ እኳ ገዲፍዋ እንትኸይድ ግልጽ ኢሉ እዩ ዝሪኣ። ባሻይ ግን ነነይ ስላስን ገዝኦምን ንሰዓት እኳ ዘጽለለሉ ኣይመሰሎምን። ካልእ እነይ ስላስ ኣብ ካልእ ወረዳ ደልዮም ንኽንቁቱ ብዘይ ምንም ስምዒት ከምታ ፍታኖም ኣውድቕ ኣቢሎም እውን ብድድ ኢሎም ከዱ። እነይ ስላስ ውዒለን ሓዲረን ባሻይ ዘይመለስወን ምዃኖም እንዳፈለጠ ኸዳ። ከመይ ዝመሰለ ጠላም ሰብኣይ እዩ እኳ ይብላ እየን፣ ግን ድማ ክንድቲ ዝበደልወን ኣይተሰምዐንን። ብዙሕ ኣይማራን ኣይተቐየማን እውን። ክልቲኦም ደቀን ሒዘን ሓመድ ኣፍንጨን ወፂአን እናሸቀላ ናብራ ምድፍአን ቀጸላ። ኣብ ካልኣይ ዓመቱ ከም ወትረን ቤተ ክርስቲያን ተሰሊመን እንትምለሳ ፊት ኣውራሪ ታከለ ዝበሃሉ ሰብ ዘንቀጥቅጡ መስፍን ኣብ መንገደን ኣጋጠምወን። ርእሰን ቀሊዐን ኣዕርየን ደኒነን "ጥዕና ሃበለይ ጎይታይ" ኢለን ከም ሰበን ኢደን ነሲአን ግልስ በላ ንኽሕልፍኦም። ፊት ኣውራሪ ሓደ ክልተ ግዜ ጥምት ታበልወን። "ከመይ ሓዲርኪ?" ኢሎም እውን ሓለፉ። ኣጠማምትኦም ግን ደስ ኣይበለንን። ፊት ኣውራሪ ዓዶም ኣብ እንዳ ኣቡነ ኣረጋዊ ኣብ ዝተባህለት ወረዳ እዩ። ብዙሓት ነብሰ በላ ሓሻኽርን ደቅን ስለ ዘለዎም ንዝመሰሎም ሰብ እናደግደጉ እዮም ዝነብሩ። ጠሪዐ ክቐጽዖም እየ ማለት እውን ዘበት እዩ። ቅድሚ ናብ ቤት ፍርዲ ምብጻሕኻ ቀጠቒጦም ኣብ ኣፍ ሞት እዮም ዝድርብዩኻ። ንሳ እንተተረፈት እውን ካብ ላዕሊ ክሳብ ታሕቲ ዘለዉ ሰበ ስልጣን ብስጋ ዝምድና ወይ ድማ ብፍልጦ ዝተኣሳሰርዎም ስለ ዝኾኑ መድከሚኻ እምበር ንዕኦም ዝኸውን ፍርዲ ኣብ ልዕሊ መሬት ይርከብ ማለት ዘበት እዩ። ካብኡ ኣይኽፋእ ኢልካ ንመዲና ኣለምስ ይኹን ንኪዳነ ምህረት ጠሪዕኻ ምሕዳር እያ። ሰብ ዘበለ እውን ዝመርጻ መፍትሒ ንሳ እያ። በዚ ምኽንያት እዚ ዝረኣይዎ ጽቡቕ መሬት ናይ ዝኾነ ይኹን ገባር ምሕዳግ እውን ልሙድ ስርሖም እዩ። ነዚ ዕድል እዚ ዘጋጠሞ ገባር ዝነበረቶ መማረፂት ለይትን ቀትርን ኢሉ ደገ ጸኒዑ ዝወሃብ ሂቡ ነታ መሬት ተወፋርያ ኮይኑ ክሰርሓ ምልማን ጥራሕ እዩ። ዝረኣይዋ ወቓሕ ዝበረቶም ሰበይቲ እውን ብሓሻኽሮም ኣጸዊዖም ክንዲ ዝደለይዎ እዋን ምስኦም ምቕማጥ እውን ልምዶም እዩ። እነይ ስላስ ነዚ ኩሉ ብወረ ሰሚዐን ጸጊቦን እየን። ድግም ድግም ኣቢሎም ምስ ጠመትዎን እውን ዘፍርሐን እቲ ዝሰምዖ ዝነበረ ወረታት እዩ። ምስ ሓደ ዘይፈልጦ ዘመድ ዶ ይኾን ተሃላሊኾም ይኾኑ እሞ ንዓይ ይቕጥቁጡኒ ኢለን ይፈርሓ እውን። ብመልክዐይ ተሳሒቦም ይዘርፉኒ እዮም ኢለን ግን ሓንቲ መዓልቲ እውን ኣይሓሰባን ኣይገመታን። ካልእ ሰብ መልክዐኛ ምዃነን ዝርድኦ እኳ እንተኾነ ንሰን ንባዕለን ግን ከም መልክዐኛ ቆጺረን ኣይፈልጣን። እቲ ድኽነተን ባዕሉ ከም ዓቢ ኣካል ጎደልነት ገይረን እየን ዝግምትኦ ነይረን። ብዝኾነ እቲ ዝፈርሐኦ ኣይተረፈን። ኣጋ ምሸት ክልተ ነብሰ በላታት ሓሻኽር ናይ ፊት ኣውራሪ ታከለ መጺኦም "ጎይታ ፊት ኣውራሪ እንዳመጽወን ኣለዉ" በልወን። ሙሉእ ሰውነተን ኣንቀጥቀጠ። ዝሕዝኦ ዝጭብጥኦ ሰኣና። "ንዓይ ድኹም ጎተተይ?" ኢለን ብሕቶ መለሳ ኣለዉ። እቲ ሓደ ሓሽከር ኣቐድም ኣቢሉ "ንዓኺ እምበር ንመን ደኣ? ሕለፊ ቀልጥፊ" በልወን። ጽፍዒት ከይወሰኻ ፈሪሐን ኣብኣ እንተለዋ ንጎረቤተን ተዳሚፀን "ይኸይድ ኣለኹ እሞ ነዞም ቆልዑ ሃየ" ኢለን ገዝአን ንድሕሪት ዓፅየን ኮልኮል በላ። ኣብቲ ፊት ኣውራሪ ታከለ ዝዓርፍሉ ገዛ ምስ በጽሓ ነብሰን ክሕጸባ ተኣዘዛ። እንታይ ምዃኑ እውን ተረድአን። ካብኡ ብልበን "ኣረ ብኡ የሕልፈለይ" እንዳበላ ተሓጺበን ተዳለዋ። ሰሙን ዝኣክል እግሪ ፊት ኣውራሪ ምሕጻብን መማወቕቲ ዓራቶምን ምዃነን ተበይኑለን ኣብኡ ቐንያ። ንዐአን ማንዮም ድማ ካልእ ምስ ረኸቡ ኣፋነውወን። ርጉም ሽንቲ ናይ ፊት ኣውራሪ ዝሓዘ ኣይሰድድን። ድቂ እውን ገበራ። ሳልሰይቲ ቆልዓ እውን ወለዳ። ንህልኹ ግዲ ኢለን እየን መስለኒ ትብለጽ ዝብል ሽም ድማ ኣውፅኣላ። ካብ ሰለስተ ዝተፈላለዩ ሰባት ሰለስተ ቆልዑ እውን ወለዳ። ስሩዕ መርዓ ዝበሃል እንተይረኣያ። ብድሕሪ እዚ መዲና ኣለም ነዞም ቆልዑ እዚ ሂቡኒ እዩ። ቁልዒት እንታይ ክገብሮ ኢለን ድማ ቆረባ። ቁርባን ምእንታን ክጸድቃ ኢለን ጥራሕ ኣይኮናን ዝገበርኦ። ቆራቢቴን ተባሂለን ክሕፈራ፣ ወቕ ዝበሎ ጎበዝ እንዳመጸ ከየንኳሕኩሐን እውን እዩ ነይሩ። ከምቲ ዝተመነዮ ሰሚሩለን ማዕጾአን ዝኸኽሖ ዘይብሉ ንነዊሕ እዋን ሰላም ረኸባ። እጅገአን ሰብሲበን ሓመድ ኣፍንጨን ሸቂለን ደቀን ከዕብያ ሰብ ክገብራ ዓጢቐን ተለዓላ።